هلو زيبي حجي خاني كاب شدشته سقاب عصرت خلته زلكم كلنا نفرطو كاب شدشته سقاب عصرت خلته دلو اتفحخ دبللو تطو كبلو فحخ وديس تطو كبللو expect زخون لساعتي افتناتو حدا كبصح كلا نصبينا ወይ ካብ 7 ስጋብ 13 ወርሒ ደሎ እዩ መብዛሕትኦም ጠጠው ድብሉ ሓደ ከዓ ምስኮኑ ከዓኒ ወኩኮ እግሮም ክኸዱ ፅበዮም ማለት እዩ ብዙሕ ኣብዚ እንታተክተብሎ ቆልዓ ኣይትኽእልን ኢኻ ጅረል ኣሎ ካብ ጅረል ሓሊፉ ከዓ ገለመለ እንዳሓዘ ኣሎ ክኸይድ ይኽእል እዩ ብዙሕ ነገራት ኢንካሬጅ ዝገብሮ ኣሎ ግን ኣብዚአን ካብ 6 ስጋብ 12 ወርሒ ኢንካሬጅ ክድገፍ ክኽእል ኣለዎ ተቆልዓ ብድገበሮ ኪድ ገለ ክበሃል የብሉን እው ሓቂ ኢልካ ከዓኒ ጥራሕ እሲካ ምዕዛቦ ምክንያቱ ኦድየን ክትኮነሎም ይደልዮም እተን ኣዋልድ ኣዴታት ክኾና ቆልዓ ፀወታ እተን ኣወዳት ከምዚ ናይ ሰብኣይ ሮል ፀወታታት ፈቱ ወላ ብዙሕ ነገራት ኣለዎ ከማኒ ድዛረብዎ ኖ ክበሃሉ ወይ ሓሲኻ ክበሃሉ የብሎም ምክንያቱ ንሕና ንፈልጣ ስለዘይብልና እው ሓቂ ኢልካ ኢንካሬጅ ክገብሩ የብሎም እሲካ ክረኣዩ ክኸሎም ክፃወቱ ከለዉ ከም ድሌቶም ክፃወቱ ኣለዎም ምክንያቱ እዚ ስዲ እዚ ከምኡ ኣይፅወትን እዚ ገለ ኢልካ ስትሪክት ድሕን ጌርካዮ እቲ ቆልዓ ካብቲ ነቱ ዲቨሎፕ ክኾነሉ ዝግብኦ መጠን ይጎድል እዩ ስለዚ ከማኒ እንታይ ኣሎ ንዓኻ ከማኒ ሪላክስ ትኸውን ንስኻ በዘይ ተኽእል ወላድካ ይብለልካ ኣሎ ምስኡ ኾንካ ትዘናጋዕ ፅቡቅ እዩ ሰብ ይደልዮም ከዓኒ ንሰብ ኦድየን ክትኮነሎም ይደልኻ ሰቕሲካ ክትሪኦም ክትክእል ኣለካ ድብል ኣነ ኤኒዌይ ምክንያቱ እንታይ ይጎድኡ ኣነ እንታይ ይጎድኡ ድሌቶም ዝፃወቱ ዝፃወትሉ ሰዓት ኢኻ ከም ዕቡራት ክፃወቱ ክኽእል ኣለዎም ሰዓቶም ስለዝኾነ ቅድሚ ትምህርቲ ምእታዎም ዘረባታት እናፃ ዕላላት ይዕልሉ እዮም ብዙሕ ዕላላት ይዕልሉ እዮም ዋ እዚ ዳ ኣበይ ሰሚዕዎ እዚ ኣበይ ርእይዎ እዚ ከምዚ ኮይኑ ክብል ከምዘይብሉ ዋላ ትውላዱ ዋላ ትጎረቤቱ ኦኬ ኣዲ ይኮነት እንትምሮ ኣቦ ይኮነት እንትምሮ ብዙሕ ነገራት ኣሎ ኣብ ዘርፊ ዝገብሮ ቆልዑት ኣዴም ወይ ኣቦም ሰሚዖም ድበልዎም ኣይኮኑን ሰሚዖም ዝገብሩ እዚ ደግሞ ኣሎ ካብ ንሳቶም መንገድናታቶም ኣለዎም ስለዚ ቆልዓ ዋላ ናይ ርሕቕ ዝበለ ዋላ ቅርብ ዝበለ ከምዚ ክብሎ የብሉን ዋላ እናት ውላዱ ዋላ ናይ ወዲ ሓፍቱ ጎረቤቱ ቀርቡ ዋላ ርሕቕ ዋላ ናይ ጎረቤቱ ቆልዓ ናፃ ክኾን ኣለዎ ቆልዓ ዋላ ሓንቲ ድፈልጦ ነገር የብሉን የት ክመሃር ከመይ እንነብር ኣብዚ ዓለም ናቱ ክህልዎ ይኽእል እዩ እሱ ኣብ ደለዎ ሃሉ ግን ብመጠኑ ከመይ ዝፃወት ኣነ ሪስትሪክሽን ክግበረሉ የብሉ ኢንፋክት እንጀ ክትገብሮ ኣለካ ዋላ ድሌቶም ይበሉ እንታይ ሃርሚ ይገብሩ ምስ ዓበዩ ክገድፍዎ እዮም ካልእ ሰብ ከምኡ ደይብል ምስ ፈለጡ ክገድፍዎ እዮም ካልእ እንታይ ክገብሩ ብዙሕ ነገር እዮም ዝገብሩ እተን ሓደ ኣብቲ ዕድመቲ ኢንካሬጅ ክገብሩ ክፃወቱ ደለዎም ግን ብጣዕሚ ይሕግዞም እዩ ነቲ ናታቶም ናይ ሓንጎሎም ብራንች ክብል ክገፍሕ ናፃ ድሕን ኮይኖም ዝያዳ ኣብዘርቭ ይገብሩ ነቲ ደለዎም ትምህርቲታት ክመሃርዎ ዝግብኦም ከቲኦም ተማሂሮም ከምቲ ናቶም ዝፅበይዎ ካብቲ ናቶም ኣቨሬጅ ቀልጢፎም በፅሑ ኣይድሕሩን ማለት እዩ ሕጉሳት ከዓ ኾኑ ሕጉስ ቆልዓ ጥዕና ኣለዎ እቲ ሜይን ድሌቶም ናፃ ክኾኑ ከማኒ ንኽመሃሩ ንኽበልፁ ካብ ጎረቤቱ ካብ ሓዉ ገለ ዘይኮነሲ ነቲ ቆልዓ ጥዕና ክምሎማታን እቲ ቆልዓ ጥዕና ድሕና ኣለዎ ሕጉስ ክኸውን እታ ፋሚሊ ከዓ ሕጉስ ትኾን እቲ ፋሚሊ ሕጉስ ተደኣ ኮይኑ ከዓኒ እቲ ቆልዓ ሕጉስ ክኸውን እቲ ሃገር ሕጉስ ክኸውን ኩሉ ነገር ፅቡቅ ክኸውን ፅቡቅ ካብ ፅቡቅ ስለዝፈጥር እዚ እዩ ኢንካሬጅ ክግበር ዘለዎ ማለት እዩ እዚ ስጋብ እግሪ ምትካሎም ማለት እዩ ምክንያቱ ብዙሕ ነገር እዮም ኮፍ ኢሎም ዓመት ሙሉእ
ብዙሕም ድእክቡ ስለዚ እንታይ ይእክቡ እንታይ ይርእዩ ክንጥንቀቀሎም ክንክእል ኣለና እንታይ ኢሎም ናፃ ክንገድፎም ክንክእል ኣለና ኣዝየም